ሰላም ሽኮሪናታት ይሕዋተይ እንኳዕ ብድሓን መጽኽን ናብዛ ቻነለይ ከም ስትሪዮ ደለኹሎም ማዓልታ ብጣዕሚ ጽብቕቲ ዝኾነት ናይ ፍሩታ ዲዛይን ሒዘልክን መጽየ ደለኹ ብዝያዳኻ ብሓንሳብ ኮይንና ናብቲ ሰራርሓ ኸብለክን ኣብዚ በርባዕተ ወገናቱ ንቑመት ዝተመተረ ኣራንሺ ክገብረሉ እየ ማለት እዩ። ትራንሺ ኣርቂ ቀቢልና ክንመትሮ እንክእል ኣለና። ብድሕሪኡ በርባዕተ ወገናቱ ኣራንሺ ምስ ገበርኩሉ በርባዕተ ወገናቱ ኪዊ ክገብር እየ። እቲ ኪዊ ኸዓኒ ብኸቢብ ገይረ መቲረዮ ንቑመት ኣይኮንኩን መቲረዮ ኣራንሺ ጥራይ ንቑመት መቲረዮ ኩሉ ነገር ክንመትሮ ከለና ኣብዚ ኣርቂ እንዳበልና ክንመትሮ ክንክእል ኣለና። ብድሕሪኡ በርባዕተ ወገናቱ ከዓ ጽቡቕ ገይረ ክሰርዖ እየ። እቲ ኪዊ ኣብዛ ሳልሰይቲ ቁሩብ ፅብብ ስለ ዝበለትኒ ቁሩብ ተይ ገይረሉ እቲ ካልእ ግን ኩሉ ማዕረ ገይረ ሰሪዐዮ ማለት እዩ። እታ መስርሒተይ ከዓ ንእሽተይ ስለ ዝኾነት ድሕራይ ከምዚኣ ጌርና ጽቡቕ ጌርና ምስ ሰርዕናያ ራእያ በቃ ደስ ክትብለካ ማለት እያ ክትፍተወካ ማለት እያ ምስ ተሰርዐት። ኣብዚ ማእከል ሽዑ ዝኾነ ነገር ዓይነት ቢኬሪ ተለና ተዘይልኻ ከምዚ ናይ ዋይን መስተይ ኣብ ማእከል እቱ ዋቢልና እቲ ዒነብ ኣብቲ ልዕሊኡ ንገብሮ እቲ ዒነብ ቁሩብ ጠልጠል ከነብሎ ክንክእል ኣለና። ጽቡቕ ቅርጺ ማንታን ክበና ድሕራይ ኣብዚ ስትሮበሪ ኣለኒ ንዑ ከዓ ኣብ ታሕቲ ጽቡቕ ገይረ ስርዕ ከብሎ ይኸይብዝሕኩ ማለት እዩ። ኣብ መወዳእታ ነዚኣ ትመስል ማለት እዩ። ናይ ሎማዓንቲ ፍሩት ቪድዮ እንድሕር ፈቲሁና ከምቲ ልሙድ ላይክ ሳብስክራይብ ግበራለይኽን ቪድዮታተይ ማታን ናብ ኩሉ ክበጽሕ እዛ ቻነለይ ከዓ ሓዳሽ ስለ ዝኾነት ንኽትምዕብል ይሕግዛ ማለት እዩ። ኣብ ካልእ ቪድዮ ክሳብ ዘራኸበና ባይ ባይ።